ኣብ ሓደ ዓዲ 4 መንእሰያት ዝነበሩ ዓቕላም ሰብኣይ ነበረ። እቶም 4 ደቁ ወትሩ ነንሕድሕዶም ይታረኹን ይበኣሱን ነበሩ። እወ ኩሉ ግዜ ኣውያትን ሓድሕድ ምውንጃልን ደኣ እምበር ፍጹም ክሰምዑ ኣይከኣሉን። እቲ ኣቦ በጃኹም በኣሲ ኣቋርጹ፣ ኣሕዋቲኹም ክትበኣሱ ዘይኮነስ ንሓድሕድኩም ክትተሓጋገዙ እዩ ዘለኩም እንዳበለ ብዙሕ ግዜ ይምዕዶም ነበረ። ደቁ ግን ፈጺሞም ይሰምዕዎ ኣይነበሩን። በኣሶም ካብ ዕለት ናብ ዕለት እንዳሰዓረረ ይመጽእ ነበረ። ሓደ መዓልቲ ነቲ ኣቦ ሓድሽ ሓሳብ መጸሉ። ነቶም ደቁ ንኹሎም ፀዊዑ ኸዓ እዞም ደቀይ ዕንጨይቲ ኣኪብኩም ኣምጽኡለ ይበሎም። ኣዝዮም ድማ ተገረሙ። ከምቲ ዝበሎም ግን ገበሩ። ድሕሪኡ እቲ ኣቦ ነቲ ዕንጨይቲ ብሓደ ከረው ኣቢሉ ኣሰሮ። ነቲ ዝዓበየ ወዱ ብምሃብ እስኪ ነዚ ስወረዝ ወደይ በሎ። ብምሉእ ሓይሉ ድማ ደጋጊሙ ክሰብሮ ፈተነ። እቲ ዕንጨይቲ ግን ክስበረሉ ኣይከኣለን። ቀጺሉ እቲ ምንኣስ እውን ፈተነ። ነዚ እውን ኣይሰለጦን። ኩሎም በብሪጋፍ ፈተኑ። ነቲ ዕንጨይቲ ግን ክሰብርዎ ኣይከኣሉን። ብድሕሪኡ እቲ ኣቦ ነቲ ዕንጨይቲ ፈቲሑ ንኹሎም ሓንቲ ንጽል ዕንጨይቲ ሃቦም። ሕጂ ኸ ፈትንዎ እስኪ ድማ በሎም። ቆጫዕ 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 ነፍሲ ወከፍ ዕንጨይቲ ሓደ ብሓደ ተሰብረ። እቲ ኣቦ ፍሽኽ እንዳበለ ከምዚ በሎም፣ እዞም ደቀይ ርኢኹም ኣለኹም። ንስኹም እውን ሓድሕድኩም ኣብ ተሓብሩሉን ትተሓጋገዙሉን ልክዕ ከምዚ ጥሙር ዕንጨይቲ ሓያላት ኢኹም። ንሓድሕድኩም ምስ ትበኣሱን ትፈላለዩን ግን ልክዕ ከምዚ ብቐሊሉ ቆጫዕ ቆጫዕ ዘበልኩሞ ንጽል ዕንጨይቲ ብቐሊሉ ክትስበሩን ክትወድቁን ኢኹም በሎም። እቶም ደቁ ንሓድሕዶም ተጠማመቱ። ዝኸድዎ ዝነበሩ መንገዲ ጌጋ ምንባር እውን ኣዕሚቑ ተረድኦም። ካብታ ዕለት እቲኣ ብሕብረትን ሰላምን ክሰርሑ ጀመሩ። ቤቶም ከዓ ብፍቕርን ጽንዓትን መለአት።